ፕሬዝዳንት ዩክሬን ቮሎዲሚር ዘለንስኪ ናብ ፑቲን ኣብ ጽሓፎ ክፉት ደብዳቤ ኣብ መንጎ ሃገሩን ሩስያን ዝካየድ ዘሎ ኩናት ደው ንምባል ምስ ፕሬዝዳንት ሩስያ ቭላድሚር ፑቲን ብኣካል ተራኺቡ ክዘራረብ ጠሊቡ። ፕሬዝዳንት ዩክሬን ኣብቲ ዝጽሓፎ ክፉት ደብዳቤ እቲ ሃገሩ ምስ ሩስያ ተካይዶ ዘላ ኩናት ዳግማይ ብኣሜሪካ ኣተኩሮ ክሳብ ዝረክብ ስቕኢልካ ምጽባይ ጌጋ ምዃኑ ይሓቢሩ። ንሱ ቀጺሉ ሰላም ኣብ መንጎ መራሕቲ ዩክሬንን ሩስያን ቀጥታዊ ምርኻብ ብምክያድ ጥራይ ክመጽእ ከም ዝኽእል ሓሳቡ ኣካፊሉ ኣሎ። ዝካየድ ዘተ ክሳብ ዝውዳእ ኣብ መንጎተን ክልተ ሃገራት ምቁራጽ ተኹሲ ክግበር ንዝብል ሓሳብ ፑቲን ብሓሙስ እኳ እንተነፀጎ ዘለንስኪ ነቲ ሕቶ ደጊሙ ኣቕሪብዎ ኣሎ። ፕሬዝዳንት ኣሜሪካ ዶናልድ ትራምፕ እውን ትማሊ ሓሙስ ክልቲኦም መራሕቲ ክራኸቡ እቲ ዝበለጸ ምዃኑ ሓሳቡ ሂቡ እዩ። ሩስያ እውን ክፉት ደብዳቤ ዩክሬን ከም ዝበጽሓ ብምግላጽ ፑቲን ብዛዕባ እቲ ዘለንስኪ ኣቕሪብዎ ዘሎ ጠለብ መብርሂ ክህብ ምዃኑ ኣፍሊጣላ። ቃና ናይታ ደብዳቤ ተጻራሪ ወላ እውን ላግፂ ዝመልኦ ኮይኑ ኣብ ዝቐረበ እዋን ዩክሬን ኣብ መሬት ሩስያ ንዘካየደቶ መጥቃዕቲ እውን ኣቓልቦ ዝሃበ እዩ ነይሩ። ዘለንስኪ ኣብ ደብዳቤኡ ንፑቲን ኣሽሙር ዝመስል ኣብ ስልጣን ን26 ዓመታት ድሕሪ ምጽናሕ ዕድመ ከዓ እናቱ ግደ ይጻወት ኣሎ ኢሉ ብምስዓብ ዩክሬን እዚ ኩናት ክልቴና ብኣካል ተራኺብና መኸተምታ ክንገብረሉ ትጽዋዕ ኣላ፣ ኣነ ክልቴና ክራኸብ ጻውዒት ዘቐርብ ዘለኹ ኢሉ። ዘለንስኪ ንፑቲን ከምዚ ዓይነት ዕድመ ክቕርበሉ እዚ ናይ መጀመርታ እዋን ኣይኮነን። ሩስያ ቀዲማ ንዝቐረበላ ተመሳሳሊ ዕድመ ዘለንስኪ ናብ ሞስኮ መጺኡ ምስ ፑቲን ክራኸብ ከም ዝኽእል ሓቢራ ነይራ። ኣብዚ ናይ ሕጂ ዘለንስኪ ዝጸሓፎ ክፉት ደብዳቤ ካብ ዘነጽሮ ቀንዲ ነጥቢ ኣሜሪካ ሙሉእ ንሙሉእ ኣብ ጉዳይ ኢራን ተጸሚዳ ኣላ ብምባል ነቲ ኣብ መንጎ ዩክሬን ሩስያን ዝካየድ ዘሎ ኩናት ኣቓልቦ ነፊጋቶ ምህላዋ እዩ። ዘለንስኪ ነዚ ምርኮስ ብምግባር ኣሜሪካ ነዚ ኣብ ኤውሮጳ ዝካየድ ዘሎ ኩናት ዳግማይ ኣቓልቦ ክሳብ ትህቦ ስቕኢልካ ምጽባይ ጌጋ እዩ ኢሉ። ፑቲን ንዝርዝራዊ ትሕዝቶ ናይ ዘለንስኪ ዝጸሓፎ ክፉት ደብዳቤ ከይረኣዮ እንከሎ ኣብ ሴንት ፒተርስበርግ ናይ ወጻኢ ጋዜጠኛታት ኣብ ዝሃቦ ቃል ብርግጽ ምስ ዩክሬን ኣብ ስምምዕ ንምብጻሕ ድልው እየ እኳ እንተዘይበለ ሕድገት ምግባር ከም ዘድልግን ገሊጹ እዩ። ቀዋሚ ልኡኽ ኤርትራ ኣብ ውድብ ሕብራት ሃገራት ነተበግሶ ጽምዶ ብዝምልከት ናብ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴረስ ናይ ጽምዶ ንጥፈታት ዘርኢ ቪድዮ ዘለዎ መልእኽቲ ከም ሰደደ ኣፍሊጡ። እቲ ናይ ኤርትራ ናይ ውድብ ሕብራት ሃገራት ልኡኽ ኣብቲ ናብ ዋና ጸሓፊ ውድብ ሕብራት ሃገራት ሰዲድዎ ዘሎ ልኡኽ ጽምዶ ኣብ ዶባት ዝርከቡ ሓበራዊ ዶባት ዘለዎም ሕብረተሰባት ዘራኽብ ናብ ሰላም ዘምርሕ ተበግሶ እዩ ድሕሪ ምባል እቲ ተበግሶ ድማ በቶም ኣብ ዶባት ዝርከቡ መራሕቲ ናይ ማሕበረሰባት መንእሰያት ደቂ ኣንስትዮን ስድራ ቤታትን ዝተመርሐ ምዃኑን ባህላዊ ምልውዋጥ ከምኡ ድማ ምትእምማን ዝፈጥር ተበግሶ ምዃኑ የገሊጹ። ዕላማ ናይቲ ተበግሶ ድማ ኣብ መንጎቶም ንነዊሕ ዓመታት ብውግእን ፍልልያትን ተጎዲኦም ዝጸንሑ ማሕበረሰባት ርክባት ዝፈጥር ኣብ ባህላዊ ክብርታት ዝተመርኮሰ ሓበራዊ ሓላፍነት ከምኡ ድማ ሓበራዊ ክብርታት ዘጠቓለለ ተበግሶ እውን ኢሉ። ነቲ ዋና ጸሓፊ ድማ ናይ ጽምዶ ንጥፈታት ዘርኢ ቪድዮ ዘለዎ USB ፍላሽ ድራይቭ ከም ዝሃብዎን ውድብ ሕብራት ሃገራት ከዓ ካብዚ ናይ ጽምዶ ተበግሶ ብናይ ውልቂ ማሕበረሰባት ተበግሶ ዝግበር ናይ ሰላም ምንቅስቓስ ተመክሮ ክቐስም ተስፋ ከም ዘለዎ ገሊጹ። ከም ዝፍለጥ ጽምዶ ኣብ መንጎ ኤርትራን ትግራይን ብዝተገብረ ርክባት ዝጀመረ ኮይኑ ሕጂ ግን ብርክት ዝበሉ ተቃወምቲ መንግስቲ ፌደራል ኢትዮጵያ ዝርከብዎም ሓይልታት ተሳቲፎሞ ዝሰፍሐ ናይ ሰላም ተበግሶ ኮይኑ ምህላው እዩ ብወገን እቶም ኣብ ጽምዶ ዝሳተፉ ዘለዉ ወገናት ዝግለጽ። ኣብዚ ዝሓለፈ ቀረባ እዋን እውን ኣብ ዶባት ኤርትራን ትግራይን ርክብ ናይ ክልቲኦም ኣብ ዶባት ዝርከቡ ህዝብታት ተገይሩ ዝነበረ ኮይኑ እቲ ናይ ጽምዶ ተበግሶ ከዓ ከምዚ ዓይነት ርክባት ብምግባር ክቕጽል ምዃኑ እዩ ዝግለጽ። መንግስቲ ፌደራል ግን ንጽምዶ ብዓይነ ጠርጣረ ብምርኣይ ኣንጻር መንግስቲ ኢትዮጵያ ዝግበር ዘሎ ምንቅስቓስ እዩ ብምባል ከም ዝቃወሞ ብተደጋጋሚ ገሊጹ እዩ። ኣብ ኡጋንዳ ኣብ ቤት ጽሕፈት ቀዳማይ ሚኒስተር እቲ ሃገር ኣብ ክፍሊ ስደተኛታት ላዕለዋይ በዓል ስልጣን ዘለዎም 6 ሰበስልጣን ንኤርትራውያን ዝርከብዎም ብርክት ዝበሉ ካብ ወጻኢ ሃገራት ዝመጹ ስደተኛታት ጉቦ ሓቲትኩም ከምኡ ድማ ጉቦ ተቐቢልኩም ብዝብል ኣብ ትሕቲ ቀይዲ ከም ዝኣተዉ ተገሊጹ። ንሶም ኣብ ትሕቲ ቀይዲ ዝኣተዉ ብኤርትራውያን ከምኡ ድማ ካብ ካልኦት ሃገራት ካብ ከም ሶማል፣ የመን፣ ሶርያ፣ ብሩንዲ፣ ሩዋንዳ፣ ፓኪስታንን ኣፍጋኒስታንን ዝመጹ ስደተኛታት ክስ ድሕሪ ምቕራብ እዮም ኣብ ትሕቲ ቀይዲ ኣትዮም ምህላዎም ተገሊጹ ዘሎ። እዞም ሙሉእ ኣሽማቶም ተገሊጹ ዘሎ ካብ ኤርትራውያን ዝርከብዎም ስደተኛታት ጉቦ ተቐቢልኩም ዝተባሃሉ ላዕለዎት ሰበስልጣን ቤት ጽሕፈት ስደተኛታት ኡጋንዳ ብፖሊስ ሃንደበት ብዝተገብረ ተፍቲሽ ኣብ ትሕቲ ቀይዲ ዝኣተዉ ኮይኖም ብመሰረት እቲ ወፂ ዘሎ ሓበሬታ ድማ
እዞም ሰበስልጣን ሕቶ ዕቕቦኦም ዝተነጽጎ ስደተኛታት ወረቐትኩም ክነሳልጠልኩም ኢና ብምባል ካብ 5 ክሳብ 10,000 ዶላር ክሓቱ ከም ጸንሑን ኣብቲ ነዞም ሰበስልጣን ቀሪቡ ዘሎ ክስ ድማ ሓደ ፓኪስታናዊ ስደተኛ ከም ናይ ዓይኒ ምስክር ኮይኑ ቀሪቡ ምህላው እውን ተሓቢሩ። ነዞም ሰበስልጣን ቅድሚ ኣብ ትሕቲ ቀይዲ ምእታዎም ን4 ሰዓታት ዝቐጸለ ተፍቲሽ ኣብ ኣብያተ ቤት ጽሕፈቶም ከም ዝተኻየደን 18 ላፕቶባት 20 ናይ ስደተኛታት ጉዳይን ቁጽርታት ቴሌፎንን ዝሓዘ ፋይላት ኣብ ትሕቲ ቁጽር ክኣቱን ከሎ እዚ ንብረት ከዓ ከም ምስክር ኣብቲ ቀሪብሎም ዘሎ ክስ ክቐርብ ምዃኑ ተፈሊጡ። መርመርቲ ኣውፂሞ ከም ዘለዎ ሓበሬታ ድማ ኣብዚ ናይ ጉቦ ጉዳይ ኤርትራውያን፣ ኣፍጋኒስታናውያን፣ ፓኪስታናውያን፣ ሶማላውያን፣ የመናውያን፣ ሶርያውያን፣ ደቂ ብሩንድን ሩዋንዳውያንን ገዳይ ከም ዝኾኑን መብዛሕትኡ ነዞም ሰበስልጣን ኣብ ትሕቲ ቀይዲ ክእትዎም ክኢሉ ዘሎ ዝቐረበ ክስ ግን ብኤርትራውያን፣ ሶማላውያን፣ ፓኪስታናውያንን ኣፍጋኒስታናውያንን ዝቐረበ ምዃኑ ተሓቢሩ። ኣብ ልዕሊ እዞም ሰበስልጣን መርመራ ዝተገብረን ኣብ ትሕቲ ቀይዲ ዝኣተውን ብጃካቲ ዝቐረበሎም ክስታት ገለ ዝተነጽጉ ስደተኛታት ጉዳዮም ንሕግታት ብዝጥሕስ መልክዕ ደጊሙ ተራእዩ ወረቐት ክወሃቡ ከም ዝተገብሩ ድሕሪ ምፍላጡ ምስቲ ዝቐረበ ክስታት ተደሚሩ መርመራ ክጅመር ከም ዝገበረን ድሕሪ መርመራ ከዓ እዞም 6 ላዕለዎት ሰበስልጣን ኣብ ትሕቲ ቀይዲ ክኣትዉ ከም ዝኸኣሉን እዩ ተሓቢሩ ዘሎ። ኣብ ናይጄርያ ኣብ ደቡባዊ ምዕራብ እቲ ሃገር ኣብ ዝርከብ ኦንዶ ዝተባህለ ዞባ ኣብ 2022 ኣብ ልዕሊ ሓደ ቤተ ክርስቲያን ተኹሲ ከፊትኩም ተባሂሎም ዝተኸሰሱ 4 ተኸሰስቲ ንሞት ከም ዝተፈረዱ ተገሊጹ። ኣብቲ ኣብ ልዕሊ እቲ ቤተ ክርስቲያን ዝተገብረ መጥቃዕቲ 100 ክቆስሉ ከለዉ ልዕሊ 40 ዝበጽሑ ድማ ህይወቶም ከም ዝሰኣኑ ይዝከር። እቶም ብቤት ፍርዲ ኣባል እስላማዊ ጅሃዳዊ ግብረ ሽበራዊ ጉጅለ እዮም ዝተባህሉ 4 ተኸሰስቲ ንሞት ያፈሪዳቶም ዘላ። እቶም ተኸሰስቲ እድሪስ ዓብዱልማሊክ ዑመይዛ፣ አልቃስም እድሪስ፣ ጀሚዕ ዓብዱልማሊክ ከምኡ ድማ ዓብዱልሓሊም እድሪስ ዝበሃሉ ኮይኖም እቲ አንጻሮም ዝቐረበ መርትዖታት ሙሉእ ብምሉእ እኹል ከም ዝኾነን ዝፈጸምዎ ገበን ከም ዘርእን እዩ ብቤት ፍርዲ ተገሊጹ ዘሎ። ኣብ ናይጄርያ ዝወሃብ ናይ ሞት ፍርዲ መወዳእታ ፕሬዝደንት እቲ ሃገር ክፍርመሉ ዘለዎ ብምዃኑ ነዚ ኣብ ልዕሊ እዞም ኣባላት ጉጅለ ግብረ ሽበራ ምዃኖም ተገሊጹ ዘሎ ተኸሰስቲ ተወሲኑ ዘሎ ፍርዲ ፕሬዝደንት እቲ ሃገር ንኽፍረመሉ እዩ ናብቲ ፕሬዝደንት ክስደድ። ነቶም ተኸሰስቲ ጠበቓ ድማ እቲ ተዋሂቡ ዘሎ ፍርዲ ይግባይ ክብለሉ ምዃኑ ድሮ ኣፍሊጡሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።